ሰላም፣ ከመይ ጸኒሕኩም ክቡራት ተኸታተልትና? ንዝኽሪ ብሽግለታ ዝሓለፉ ተቐዳደምቲ ዝተኻየደ ውድድር ካልኣይን መዛዘምን ኣብ ከባቢ ሞኖፖሊዮ ተኻይዱ ነይሩ። ውጽኢቱ ድማ እዚ ዝስዕብ እዩ። ፈለማ ኣንጊሆም ውድድሮም ካብ ዘካየዱ ተቐዳደምቲ ዩዝዳ ኮርስ ሳልሳይ ዲቪዥን 56.1 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ኣሚናዳብ ወልደ ዮሃንስ ካብ ጋንታ ትጽቢት ድማ ንኻልኣይ ግዚኡ ኣከታቲሉ ቀዳማይ ኮይኑ ብምዕዋት ኣብ ሰዓት 41.3 ኪሎ ሜትር ብምርጋጽ እዩ ዓወቱ ጸንቢሉ። ካልኣይ ናታን ሳሙኤል ካብ ጋንታ ደንደን፣ ሳልሳይ መርሃዊ መሓሪ ካብ ጋንታ ጎዳይፍ፣ ራብዓይ ንፍታሌም ቅዱስ ካብ ጋንታ ኤቢኤን፣ ሓምሻይ ፍኖት ብርሃነ ካብ ጋንታ ምስላም፣ ሻድሻይ ሴም ሰሎሞን ካብ ጋንታ ትጽቢት፣ ሻውዓይ ኖህ ፍስሃየ ካብ ጋንታ ጎዳይፍ፣ ሻምናይ ሚልክያስ ኣኽሊሉ ካብ ጋንታ ጎዳይፍ፣ ታሽዓይ እሰይ ኪዳነ ካብ ጋንታ ኣኽርያ፣ 10ይ ዳይሞንድ ሰሎሞን ብውልቂ ብምዃን ድማ ናይ ካልኣይ መድረኽ ዓወት ኣመዝጊቦም። ቀጺሎም ውድድሮም ዘካየዱ ተቐዳደምቲ ጁኒየር ደቂ ተባዕትዮ እዮም ነይሮም። 78.8 ኪሎ ሜትር ድማ ሸፊኖም። ኣብ ሰዓት 43 ኪሎ ሜትር ብምርጋጽ ቀዳማይ ኮይኑ ዝተዓወተ ተቐዳዳማይ ጋንታ ደንደን ዮናታን ቴድሮስ ንኻልኣይ ግዚኡ ኣከታቲሉ ቀዳማይ ኮይኑ ብምዕዋት ካብ ደገፍቲ ኣድንቖት ካብ ዘትረፉ ተቐዳዳማይ እዩ። ካልኣይ ኔቢ ሳሙኤል ካብ ጋንታ ትጽቢት፣ ሳልሳይ ሚኪኤል ዳንኤል ካብ ጋንታ ደንደን፣ ራብዓይ ናታን ተስፋኣለም ካብ ጋንታ ደንደን፣ ሓምሻይ ኬቨን ኤፍሬም ካብ ጋንታ ኣስፔኮ፣ ሻዱሻይ ዳንኤል መሓሪ ካብ ጋንታ ንስሪን፣ ሻውዓይ ተመስገን ነጋ ብውልቂ፣ ሻሙናይ ኤስሮም ኤፍሬም ካብ ጋንታ ናትና፣ ታሽዓይ ሴም ዓንደጽዮን ካብ ጋንታ ኣስፔኮ፣ 10ይ ናኦድ ወልደሚካኤል ካብ ጋንታ ትጽቢት ድማ ናይ ካልኣይ መድረኽ ዓወት ዘመዝገቡ ተቐዳደምቲ እዮም። ቀጺለን ውድድረን ዘካየዳ ተቐዳደምቲ ደቂ ኣንስትዮ ናይ ዓበይትን ትሕቲ 23 ዓመትን ከምኡውን ጁኒየርን ዩዝን ተሓዊሰን እየን ውድድረን ዘካይዳ። እዘን ተቐዳደምቲ እዚአን ካብ ናይ ዝሓለፈ ፍሉይ ዘግብሮ ድማ ንበይነን ውድድር እየን ኣካይደን። ካብ ናይ ደቂ ተባዕትዮ ተፈልየን ውድድር ንምክያድ ፌደሬሽን ብሽክለታ ዞባ ማእከል መደብ ኣውፂለን። ተቐዳደምቲ ደቂ ኣንስትዮ ድማ ንበይነን ውድድር ብምክያድ ኣብዚ ናይ ሎም መዓልቲ ዝተኻየደ ውድድር ቀዳሞት ዕዉታት 10 ተቐዳደምቲ፣ ቀዳመይቲ ዮርዳኖስ ተኪኤ ካብ ጋንታ ሰራይር ሳዋ ነቲ ናይ 69 ኪሎ ሜትር ዝተመደበለን ኣብ ሰዓት 35.1 ኪሎ ሜትር ብምርጋጽ ተዓዊታትሉ ኣላ። ካልኣይቲ ናርዶስ ጸጋይ ካብ ጋንታ ደቡብ፣ ሳልሰይቲ ሮምና ጉዑሽ ካብ ጋንታ ደንደን፣ ራብዐይቲ ሞናሊዛ ኣርኣያ ካብ ጋንታ ዓራግ፣ ሓሙሸይቲ ቅሳነት ወልደሚካኤል ካብ ጋንታ ሰራይር ሳዋ፣ ሻድሸይቲ ደሊና ግርማይ ካብ ጋንታ ደንደን፣ ሻውዐይቲ ሮዚና ብርሃነ ካብ ጋንታ ዓራግ፣ ሻምነይቲ ኣድያም ዳዊት ካብ ጋንታ ደንደን፣ ታሽዐይቲ ሚዛን ሃብተስላሴ ካብ ጋንታ ደቡብ፣ 10ይቲ ሳሮን ተኽለ ካብ ጋንታ ጋላ ነፍሒ ቀዳሞት 10 ንዕዉታት ናይ ሎም መዓልቲ ናይ ጁኒየርን ዩዝን ከምኡውን ዓበይትን ትሕቲ 23 ዓመትን እየን። እዘን ተቐዳደምቲ እዚአን ውጽኢት ኣመዝጊበን ዘለዋ። ኣብ መወዳእታ ውድድሮም ዘካየዱ ተቐዳደምቲ ዓበይትን ትሕቲ 23 ዓመትን ዳኮርስ እዮም። እዞም ተቐዳደምቲ እዚኦም ከም ናይ ዝሓለፈ ዝበለጸ ውድድር ንኸርእዩ ብደገፍቲ ዓብዪ ሃንቀውታ ዝተጸበየሎም እዮም ነይሮም። ከም መርኣዩ ከዓ ዝተፈላለዩ ዓይነት ጉጅለታት ክመቓቐላን ክእከባን እየን ውዒለን። እንተኾነ ግን እቲ ዝካየድ ዝነበረ ናይ ምምላቕ ፈተነ ወላ ናይ ኣብ ዓወት ዘብጽሕ ኣይነበረን። ተቐዳደምቲ ኩሎም ኣብ ሕንጻጽ ብሓንሳብ እዮም ናይ ቅጽበታዊ ውድድር ደወል ተዋሂብዎም። ተቐዳዳማይ ሮቤል ሃብተማርያም ካብ ጋንታ ደቡብ ኣብ ቀዳማይ መድረኽ ሳልሳይ ኮይኑ ዝተዓወተ እዩ። እዚ ተቐዳዳማይ እዚ ብሽኳ በሊጹ ድማ ንኻልኣይ መድረኽ ቀዳማይ ኮይኑ ተዓዊትሉ ኣሎ። ካልኣይ ሄርሞን ኢሳቅ ብውልቂ፣ እዚ ተቐዳዳማይ እዚ እውን ብውልቁ ዝወዳደር እዩ። ኣብ ቀዳማይ መድረኽ ንዓቐበት ፎርቶ ካልኣይ ኮይኑ ድሕሪ ተቐዳዳማይ ሚልክያስ ማእከለ ናይ ጋንታ ኣስፔኮ ዝተዓወተ እዩ። ኣብዚ ናይ ሎም መዓልቲ ዝተኻየደ ውድድር እውን ካልኣይ ግዚኡ ናይ ካልኣይ ቅጽበታዊ ውድድር ብምዕዋቱ ኣድንቖት ኣትሪፉ ዘሎ ተቐዳዳማይ እዩ። ሳልሳይ ሳሙኤል ምስግና ካብ ጋንታ ኤሪተል፣ ራብዓይ ኑር ኣሕመድ ዓብደልዋሃብ ካብ ጋንታ ኣስፔኮ፣ ሓምሻይ ዮሴፍ ኣለም ካብ ጋንታ ኣስፔኮ፣ ሻድሻይ ዳንኤል ፍጹም ብርሃን ካብ ጋንታ ኣስፔኮ፣ ሻውዓይ ቶማስ ኣፈወርቂ ብውልቂ፣ ሻሙናይ መሪሕ ቢተው ካብ ጋንታ ገዛ ባንዳ፣ ታሽዓይ ሚልክያስ ማእከለ ካብ ጋንታ ኣስፔኮ፣ 10ይ ናሆም ገዛኢ ብውልቂ ድማ ናይ ካልኣይ መድረኽ ዓወት ዘመዝገቡ ተቐዳደምቲ እዮም። ተኸታተልትና፣ ብሓፈሻ ኣብ ናይ ክልተ መድረኽ ብውህሉል ዝተዓወቱ ተቐዳደምቲ ድማ ኣብ ናይ ሳልሳይ ዲቪዥን ዩዝ ተቐዳደምቲ ቀዳማይ ኣሚናዳብ ወልደ ዮሃንስ ካብ ጋንታ ትጽቢት ዋንጫን ወርቂ ማዳልያን ክሽለም ከሎ፣ ካልኣይ መርሃዊ መሓሪ ካብ ጋንታ ጎዳይፍ ብሩር ማዳልያ፣ ሳልሳይ ንፍታሌም ቅዱስ ካብ ጋንታ ኤቢኤን ነሃስ ማዳልያ ተሸሊሞም። ኣብ ጁንየር ተቐዳደምቲ ቀዳማይ ዮናታን ቴድሮስ ካብ ጋንታ ደንደን፣ ካልኣይ ሚኪኤል ዳንኤል ካብ ጋንታ ደንደን፣ ሳልሳይ ኤስሮም ኤፍሬም ካብ ጋንታ ናትና ናይ ዋንጫ ወርቂ፣ ብሩር፣ ነሃስ መዳልያ ተሸሊሞም። ተቐዳደምቲ ደቂ ኣንስትዮ ኣብ ዘካየድኦ ብውህሉል ግዜ ናይ ክልተ መድረኽ ተቐዳዳሚት ሲዶም ሃብቶም ካብ ጋንታ ሰራይር ሳዋ ናይ ጁንየርን ናይ ዓበይትን ትሕቲ 23 ዓመትን ድርብ ዓወት ብምጉንጻፍ ክልተ ዋንጫን ክልተ ወርቂ መዳልያን ተዓዊታ። ካልኣይቲ ኮይና ዝተዓወተት ሄርሜላ ሳይሞን ካብ ጋንታ ደቡብ ክልተ ብሩር መዳልያ ተዓዊታ። ሳልሰይቲ ሮዚና ብርሃነ ካብ ጋንታ ዓራግ፣ እዚኣ ተቐዳዳሚ እዚኣ እውን ጁንየር ብምዃና ክልተ ነሃስ መዳልያ ተሸሊማ። ስለዚ እዘን ተቐዳደምቲ እዚአን ሰለስቲአን ናይ ጁንየር ተቐዳደምቲ ብምዃነን ነቲ ናይ ዓበይትን ትሕቲ 23 ዓመትን ዝተዳለወ ሽልማት ንሰን ናይ ጁንየር ተዓወትቲ ምስቲ ናተን ደሪበን እየን ድርብ ዓወት ኣመዝጊበን። ስለዚ እዘን ውልዶ ተቐዳደምቲ ንናይ ዓበይትን ትሕቲ 23 ዓመትን ንምትካእ ኣብ ሓያል ጥምጥም እየን ተሳቲፈን ዘለዋ። ስለዚ ከም መርኣያ ናይዚ ድማ እዘን ጁንየር ተቐዳደምቲ ነቲ ናይ ዓበይትን ናይ ጁንየርን ደሪበን እየን ተዓዊተናሉ ዘለዋ። ኣብ ዝመጽእ ድማ ካብኡ ንላዕሊ ቀጺለን ዕብየተን ከርእያና ተስፋ ንገብረለን። ኣብ ናይ ዓበይቲ ውድድር እንተ ደኣ መጺና እውን ኣብ ናይ ክልተ መድረኽ ዕዉታት ተቐዳደምቲ ሚልክያስ ማእከለ ካብ ጋንታ ኣስቤኮ ቀዳማይ ኮይኑ ክዕወት እንከሎ፣ ካልኣይ ሮቤል ሃብተማርያም ካብ ጋንታ ደቡብ፣ ሳልሳይ ሄርሞን ኢሳቕ ብውልቂ ናይ ዋንጫ ወርቂ፣ ብሩር፣ ነሃስ መዳልያ ተሸሊሞም ኣለዉ። ዕዉታት ካብ ናይ ዝተፈላለዩ ናይ ክብሪ ዕዱማት ሽልማቶም ተዓዲሎም ኣለዉ። ተቐዳደምቲ ዓበይትን ትሕቲ 23 ዓመትን ኣብዚ ናይ ሎም መዓልቲ ዝተኻየደ ውድድር ኣብ ሰዓት 44 ኪሎ ሜተር ብምርጋጽ ነቲ ሒዞሞ ዘለዉ ቁመና መሊሶም ይውስኹሉ ብምህላዎም ካብ ተዓዘብቲ ኣድንቖት ዘትረፉ ተቐዳደምቲ እዮም። ዝኸበርኩም ተኸታተልትና፣ ምስ ዕዉታት ተቐዳደምቲ ናይ ዝተፈላለዩ ናይ ሎም መዓልቲ ንዝኽሪ ብሽግለታ ዝተዓወቱ ተቐዳደምቲ ናይ ኩሎም ካታጎሪ ምስ ቀዳሞት ዕዉታት ዘካየድናዮ ዕላል ደጊምና ናባኹም ከነብሎ ኢና። ሕጂ እውን ክቡራት ተኸታተልትና ነቲ ነቕርበልኩም ዕላል ክትከታተልዎ ሰናይ ምንየትና እዩ። ንሕና ግን ኣብ ዝመጽእ ዘሎ ክንራኸብ ኢና። ዘዋሪት ዋንጫ ዞባ ማእከል ኣብ ቀረባ ግዜ ክካየድ እዩ። ክሳብ ሽዑ ግን ሰላም። ሕራይ ዝኸበርኩም ተኸታተልትና፣ ተቐዳዳማይ ኣሚነዳብ ወልደ ዮሃንስ ናይ ጋንታ ትጽቢት ንውድድር ንዝኽሪ ብሽግለታ ዝሓለፉ ተቐዳደምቲ ኣብ ናይ ዩስ ሳልሳይ ዲቪዥን ተዓዊትሉ ኣሎ። ፈለማ እንቋዕ ሓጎሰካ ኣሚነዳብ፣ ከመይ ነይሩ ውድድር ናይ ሎም መዓልቲ? ሓጎስ ኩሉና መጀመርያ ሰላም ጀሚሩ ሰላም ዝወዳእና ፈጣሪ ምስ ወላዲት ነመስግን። ጸወታ ቁሩብ ብድህ ነይሩ፣ ሰላም ጀሚሩ ሰላም ዝወዳእና ነመስግን። ኣብ ዝሓለፈ ቀዳማይ መድረኽ ኣብ ፎርቶ ዝተወደአ ውድድር ቅጽበታዊ፣ እስኻ ምስ ሳልሳይ ርእስኻ ሃዲምካ፣ ቀድሚ ኸኣ ነቲ ውድድር ተዓዊትካሉ ኢኻ። ኣብ ናይ ሎም መዓልቲ ኸኣ ብናይ ቮላታ ኢኹም ወዲእኹም ተኣኪብኩም። ስለዚ ኣሚናዳብ ኣበይ ቀንዲ ተድምዐሉ? ንዘድምዓሉ እኳ ቫላታ እንድዩ። ሕጂ ብዘለኹ ግዜ ግን ኣብ ሰለስተ ይኸይድ ይኽእል እየ። ሳላ ኣሰልጣኒ ኣብ ሰለስተ እዩ ዘስርሓና። ኣብ ኩሉ ምሳይ ኣብ ጎነይ እንዳኸደ ዓቢ ርእዩ ኣሰልጣኒ ኣብ ኩሉ ስለ ዘስርሓኒ ሳላ እዩ ደረጃ ዝበጽሕ። ነዚ ኣብ ሰለስተ ብቕዓት ንክኸውን ከዓ እነግረኒ ነይሩ። ካብ ቅድሚ ስጋዕ ሕጂ እነግረኒ። ሕጂ ከዓ ገና ክዕብዮ ይሓስብ ኣለኹ። ስለዚ እቲ ናይ ዝሓለፈ ቀዳማይ መድረኽ ከምዚ ኩሉ ዝተዓዘቦ ንዓባይ ጉጅለ ብስካቶ ነዊሕ ፈሊኻ ኢኻ ንዓቐበት ፎርቶ ተዓዊትካሉ። ሎም መዓልቲ እውን ኣብቲ ጽቡቕ ዝነበረ ውድድር ሓያል ናህሪ ዝነበሮ ተኣኪባ ጉሩብ ብቕጽበታዊ ውድድር ቀዳማይ ኮይንካ ተዓዊትካ። ብሓፈሻ ኣብዚ 2025 ዝተኻየደ ውድድራት እውን ካብ ናይ ቀዳማይ ኣይተኣለኻን ኣለኻ። ስለዚ እንታይ እቲ ምስጢር ትብል? ኩሉ ቀዳማይ ቀዳማይ ኢኻ ትዕወተሉ ዘለኻ። ምስጢር ናይ ዝዓወት እኳ ደቂ ጋንታ እዮም። ደቂ ጋንታይ በዓል ሩፋኤል፣ ፈጤ፣ ኩሎም ብሓፈሻ በዓል ሴም፣ ሽዱሽተ እቶም ደቂ ጋንታይ በዓል ወዲ ሙጂር ገለ ዝበሃሉ ሳለኹም ንዓይ ብሬክ ኣብ ዝገብሩ ኩሉ መዓልቲ ንዓይ እዮም ዝሰርሑለይ። ከም ሊደር ኮይና ዝኣቱ ኩሉ መዓልቲ ሳሎም ከዓ ኣብዚ ደረጃ ዝበፅሕ ኣለኹ። ዓወት ምስጢር ናይ ዓወተይ ከዓ ጋንታ እዩ። ኣብ ማውንቴን ከለኻ እውን ቀጻሊ ኢኻ ትዕወት ነይርካ። ስለዚ ጋንታ ትጽቢት እውን ብሓፈሻ ኣብ ኩሉ ካታጎሪ ካብ ግዜ ናብ ግዜ ተምጽኦ ዘላ ዓብላልነት ርኡይ እናመጸ መጽእ ኣሎ። ስለዚ ኣተሓሕዛ ጋንታ ትጽቢት እንታይ ይመስል? ብኣሰልጠንትኹም ይኹን ብካልኦት ሓለፍቲ ጋንታ ዝግበረልኩም፣ እታ ጋንታ ኣብ ኩሉ እያ ኣድማዒት ኮይና ትወጽእ ዘላ እሞ እንታይ እቲ ኣተሓሕዛኹም ፍሉይነት? ፍሉይነትና እኳ ብዓብይ ትሬኒንግ፣ ኣሰልጣኒ ካብ ጎንና ኣይፍለን፣ ስርሑ ገዲፉ ድሕሪና ዝኸይድ። ኣብ ዝኸድናዮ በረኻ ኣብ ኩሉ ሎምሳል ቀንዲ ናይ ስራሕ እዚ ኸዓስ ኣሰልጣኒ እዩ። ካብ ብቐደሙ ካብ ብንኣሽቱና ስለ ዘዕብየና ስጋዕ ኣብ ዘለናዮ ደረጃ በቃ ዓቢ እዩ። ሓበን እዮም። ካብ ድሕሬና ኣይተፈለየ እስካዕ ኣብዚ ከነመስግኖ እንደና እሱ በቃ ናይ ሓበን እዩ፣ ናይ ሓበን እዩ ዝብሉ ስራሕ። ኣብ ዝሓለፈ ናይ ቅድሚ ናብ ሳልሳይ ዲቪዥን እንዳኮርሶ ምስጋርካ ኣብ ማውንቴን እንታይ ዝመስል ዓወታ ተመዝጊብካ ነይርካ? ደሓን እየ። ኣብ ማውንቴን ናይ ባፅዕ ተዓዊተ ነይረ፣ ናይ ዝኽሪ ክራይተሪን ደሓን ብዙሕ ዝበለ ፀወታ ተዓዊተ እየ። ስለዚ ሕጂ ኸኣ ንዝኽሪ ብሽግለታ ዝሓለፉ ተቐዳደምቲ ተባሂሉ ዝተሰርዐ ናይ ክልተ መድረኽ ክልቲኡ ቀዳማይ ኮይንካ ብምዕዋትካ ዋንጫን ወርቂ መዳልያን ተሸሊምካ ኣለኻ። ዓወትካ ንመን ኢኻ ተወፍዮ? ዓወተይ ዘወፍዮ እኳ ንዝኽረን ዝሓለፉ ሰብ እዛ ጸወታ ነቶም ዓበይቲ ኣሕዋተይ ንስለ ክወርሱ ዝሓለፉ ንዕኡ ዘወፍዮ። ጽቡቕ። ኣብ መወዳእታ ከተመሓልፎ ትኽእል ምስጋና እንተ ደኣ ሃልዩ በዚ ዝተዓወትካዮ ዕድል ክንበካ። መጀመርያ ልዑል ፈጣሪ ምስ ወላዲቱ ብድሕሪኡ ኸኣ ደጋንታይ ብምልኦም ኣሰልጣኒ ሓበን እዮም። ካብ ጎነይ ከይተፈለየ ስጋዕ ኣብዚ ዘለዎ ደረጃ ዘብጽሓኒ ገዛ ስድራይ ወለደይ ስጋዕ ኣብዚ ደረጃ ዘብጽሖም ንኹሎም ቲፎዞ ኸኣ በቃ ሓፈሻን ጋንታ ትጽቢት ከኣ ቴንኪዩ። የቐንየልና። ኣና ሰንደጋ ሓወይ። ጽቡቕ ኣሚናዳብ፣ ንሕና እውን ንተኸታተልቲ ከምዚ ዓይነት ዕላል ምክያድካ እዚና ኢና ነመስግነካ። ዝመጽእ ሰሙን ዘዋሪት ዋንጫ ዞባ ማእከል ክጅምር እዩ። ኣብኡ እውን ካብዚ ንላዕሊ ዓወት ክንምንየልካ ንዝሃብካና ዕድል ኣዚና ኢና ነመስግን። ሰናይ መዓልቲ። ሕራይ ዝኸበርኩም ተኸታተልትና፣ ውድድር ናይ ጁኒየር ደቂ ተባዕትዮ እውን ተዛዚሙ ኣሎ። ኣብዚ ናይ ሎም መዓልቲ ንዝኽሪ ብሽግለታ ዝሓለፉ ተቐዳደምቲ ኣብ ናይ ጁኒየር ተቐዳደምቲ ንኻልኣይ ግዜ ቀዳማይ ዕዉት ናይ መድረኽ ኮይኑ ዘሎ ተቐዳዳማይ ጋንታ ደንደን ዮናታን ቴድሮስ እዩ። ዮናታን ቴድሮስ ድሕሪ ውድድር ከመይ ከም ዝነበረ ዝሃበና ናባኹም ከነብሎ ኢና። ፈለማ ዮናታን ቴድሮስ ንኻልኣይ ግዜ ቀዳማይ ኮይንካ ብምዕዋትካ እንቋዕ ሓጎሰካ። ናይ ሎም መዓልቲ ውድድር ከመይ ትገልጻ? ሓጎስ ኩላትና ሳንዲት፣ ንመጀመርታ ነዚ ዕድል ብምሃብካ ብኽብሪ የመስግነካ። ካብኡ ንደጋንታይ፣ ንስድራይ፣ ንኹሎም የመስግኖም። ካልእ ግዜ ከዓ እቲ ፀወታ ከዓ ማራ ብርቱዕ ነይሩ። በቃ። ኣብ ዝሓለፈ ቀዳማይ መድረኽ ወዲ ጋንታኹም ብሬክ ኣወይ ገይሩ ከይዱ ነይሩ ናታን። ኣብ መወዳእታ 50 ሜትሮ ክልቴኹም ደቂ ጋንታ ከዓ ደሪብኩም ከዓ ቀዳማይ ካልኣይን ኮይንኩም ተዓዊትኩም። ሎም መዓልቲ እውን ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር መውደቕቲ ዝበዝሖ እዩ ነይሩ እዚ ውድድር እዚ። ነቲ መውደቕቲ ሰጊርካ ቀዳማይ ኮይንካ ንኻልኣይ ግዜ ከዓ ምዕዋትካ እንታይ ተሰሚዑካ? ናይ ብሓቂ ማለት ሲ ካብ እታ መውደቕቲ ማራ ከባድ እዩ ነይራ። ከምዚ ካልእ ነገር ከዓ ፈጣሪ ኢኻ ተመስግኖ እምበር ባዕልኻ ተውፅኦ ገለ ኣይኮነን። ካብ መውደቕቲ በቃ እንታይ ተመስገን ጥራሕ። ከባድ እዩ። ናይ ብሓቂ እቲ ውድድር ኣብዚ ግዜ እዚ ሓያል እናበርትዐ እዩ ዝመጽእ ዘሎ። ዓበይቲ ጋንታታት ይኹና ንኣሽቱ ጋንታታት እውን ናይ ብሓቂ ተሃላለኽቲ ኮይነን እየን ዝቐርባ ዘለዋ። ካልኣይ ኮይኑ ዝተዓወተ እውን ነቢ ሳሙኤል ናይ ጋንታ ትጽቢት እዩ። ብሓፈሻ እቶም ናይ ሽኳ ትበሃሉ ተቐዳደምቲ እውን ብዝሒ ዝነበረኩም ኢኹም ነይርኩም። ሓያል ቅጽበታዊ ውድድር ኢኹም ተካይዱ ነይርኩም። እስከ ንዓኻ ሎሚ ክብድሀካ ኢልካ ዝሓሰብካዮ ተቐዳዳማይ መን ነይሩ ኣብዚ ናይ ሽኳ? ሓቂ ዘረባ እኮ ከምዚ ነዚ ክንብድህ፣ ነዚ ክንብድህ ኢልና ኣተና። በተን ዝተዋህበትና ናይ ጋንታ መምርሒ ንዓ ክንገብራ ኢልና ማለት ሲ ዝሓሸ ጋንታ ደለናስ ንሕና ኢና ካልኣይ ዲቪዥን። ሕጂ ነዚ ክንሕዝ ኢልና ኣተና። ባዕልና ክንገብሮ ኢና። ኣነ ኣለዉ ኣብ ጋንታና እውን ኣለዉ ናይ ስፕሪንተራት ኣለዉ። ካባና ናባና እምበር ከምዚ ናብ ካልእ ሰብስ ኣይጠምትን። ኣብ ውሽጥኹም ጥራሕ ነይሩ እቲ ኣብ ንኻልእስ ወላ ሓንቲ ዘበልኩም ኣይነበረን። እስከ ሕጂ ብሓፈሻ ጋንታ ደንደን ኣብዚ እዋን እዚ ኣብ ጁኒየር ካልኣይ ዲቪዥን ከመይ ትግምግማ? ኣብ ከመይ ብቕዓት ኣላ ክትሪኣ ከለኻ? ጽቡቕ ኣላ፣ ይቐጽለልና ደኣ እምበር ጽቡቕ ኣላ። ኣብ ኩሉ ጽቡቕ ኣለና፣ ኣብ ዓቐበት ጽቡቕ ኣለና፣ ኣብ ቦራታ ጽቡቕ ኣለና፣ ኣብ ኩሉ ጽቡቕ ኣለና። ኣብ ዝሓለፈ ኣብ ናይ ፎርቶ ዝተዛዘመ ውድድር 90 ኪሎ ሜትር ኣካይድኩም፣ ሎም መዓልቲ እውን 78 ኪሎ ሜትር ዘካየድኩሞ ሓያል እዩ ነይሩ። ብምንጽጻር ኣየናይ ይኸብድ? ከም መወዳደሪ ቦታኸ ከመይ ረኺብካዮ ናይ ሎም መዓልቲ? ክልቲኡ ከቢድ እዩ፣ ከቢድ ነይሩ ክልቲኡ። ናይ ፎርቶ ኸዓ ካብኡ ናብኡ ንስኻ ቁሩብ ክብድ ትብል። ኣብኣ ኸዓ ተዓዊትና፣ ከም ንደጋንታና፣ ንሰልጠንትና፣ ንፋሚሊናተይ፣ ንኹሎም ቴንኪዩ ብሎም በዚ ኣጋጣሚ እዚ ንኹሎም የመስግኖም። እዚ መወዳደሪ ቦታ ኣብ ዝሓለፈ ኹን ኣብ ናይ ሎሚ ቅድሚ ሕጂ ተጻዊትካሉ ትፈልጥ ነይርካ ዲኻ? ኖ፣ ኖ። ክልቲአን ሓደሽቲ እየን ንዓኻ። ከመይ ረኺብካየን? ኣብ ዕብየትኩም፣ ኣብ ለውጢ መወዳደሪ ቦታ ከመይ ነይሩ? ዓቐበት፣ ጎልጎል፣ ቁልቁለት ዘማልአ ከመይ? ንስኻ እንታይ ትፈቱ? በዚ ኣጋጣሚ ከማን ንፌደሬሽን ከመስግኖም ደሊ። ኣብ ማለት ንኹላትና ፍትኑና ኣለዉ። ነቲ ናይ ዓቐብ ኣብ ናይ ዓቐብ፣ ነቲ ናይ ስፕሪንት ዝገብር ኣብ ናይ ስፕሪንት፣ ጽቡቕ ነይሩ፣ ቦታኻ ጽቡቕ፣ ብጣዕሚ ጽቡቕ። ጽቡቕ፣ ንሕና እውን በዚ ናይ ሎም መዓልቲ ዘመዝገብካዮ ዓወት ኣዚና ኢና ነመስግነካ። ንሰማዕትና እውን ኣብ ግዚኡ ኣብ ሰዓቱ ከምዚ ዓይነት ሓበሬታ ምሃብካ፣ ኣብ ዝመጽእ ዘዋሪት ዋንጫ ዞባ ማእከል እውን ካብዚ ንላዕሊ ብዓወት ክንራኸብ ኢና። ኣብ መወዳእታ በዚ ኣመዝጊብካዮ ዘለኻ ዓወት ከተመስግኖም ትኽእል ኣካላት ተደኣ ኣለዉ ዕድል ክበካ። በዚ ኣጋጣሚ ከመስግኖም ደሊ ንጋንታና፣ ንፋሚሊ ናተይ፣ በቃ ንኩሎም ቴንክ ዩ። ንሳለኦም እዩ ሰሪሕና ኢና። በቃ ኣይንሕመቕ ጥራይ፣ ካብዚ ንቅጽሎ፣ ካብዚ ንላዕሊ። ቴንክ ዩ ብሎም በዚ ኣጋጣሚ። ጽቡቕ፣ ጽቡቕ፣ የቐንየልና ዮናታን። ንሕና እውን ኣብ ዝመጽእ ካብዚ ንላዕሊ ብዓወት ክንራኸብ ኢና። የቐንየልና። ሕራይ ዝኸበርኩም ተኸታተልትና፣ ኣብ ዝሓለፈ ቀዳማይ መድረኽ ካልኣይ ኮይኑ ተዓዊቱ፣ ሎም መዓልቲ እውን ሳልሳይ ኮይኑ ተዓዊቱ ተቐዳዳማይ ሚካኤለ ምሳና ኣሎ፣ ናይ ጋንታ ደንደን። ፈለማ ሚካኤለ፣ እንኳዕ ሓጎሰካ። ኣብዛ ናይ ሎም መዓልቲ ክንጅምር ተዳ ኮይና፣ ቅጽበታዊ ውድድር ሓያል መውደቕቲ ዘጋጠመ እዩ ነይሩ። ንስኻ እውን ሓደ ካብቶም ዝወደቑን ብሸተት ኢልካ ዝኣተኻ ሕንጻጽ ኢኻ ንሳልሳይ መድረኽ ተዓዊትካሉ ዘለኻ። እስከ ፈለማ እታ ኣወዳድቓ ከመይ እያ ነይራ? መጀመርያ የቐንየለይ ማለት እዩ። ቀጺለ ኣወዳድቓ ሕማቕ እያ ነይራ። ኣብቲ ክንደይ 30 ሜትሮ ገለ ክተርፋ ማለት እዩ። ኣጸጊዕና ማለት እዩ። ናይ ጋንታ ናትና ኣብ መንጎ ነይሩ ናይ ጋንታ ትጽቢት፣ ኣነ ማእከል ተቐርቂረ ማለት እዩ። እዚ ብዙሓት ተቐዳደምቲ ካብቶም ናይ ሽኳ ወዲቕኩም ኢኹም። ዝኾነ ይኹን ዝኾነ ሓደጋ ኣብ ነብስኹም እኳ ኣየጋጠመን። ንዓወት ግን ብዝተፈላለየ ምኽንያት ዝተሰናኸልኩም ነይርኩም ኢኹም። በዚ ኢሉ በቲ እስኻ ኣብ ዝሓለፈ ቀዳማይ መድረኽ ካልኣይ ተዓዊትካ፣ ሎም መዓልቲ እውን ሳልሳይ ኮይንካ ኢኻ ተዓዊትካ ዘለኻ። ብውሉድ ከኣ ተሸላሚ ብሩር መዳልያ ኮይንካ ኣለኻ ናይ ካልኣይ። ከመይ እቲ ኣብ ጋንታኹም ቀዳማይን ካልኣይን ኮይንኩም ኣብዚ ናይ ሎም መዓልቲ ኣብ መድረኽ ፖድዮም ደይብኩም? እቲ ናይ ጋንታኹም ኣተሓሕዛኹም ዘሎ፣ እቲ ተምጽዎ ዘለኹም ብቕዓት ካብ ግዜ ናብ ግዜ ማዕረተን ዓበይቲ ጋንታታትን ምስቶም ንኣሽቱ ጋንታታት ዝበሃሉን ብቕዓት ናይ ጋንታታት ክትሕዞ ዘይትኽእለሉ ደረጃ፣ በቃ ዓባይ ጋንታ ክስዕር ዝጸንሕ፣ ንእሽተይ ጋንታ ብሬክ ኣው ይጸንሕ፣ ብቕጽበታዊ ውድድር ይውዳእ። ከመይ ትሪኦ ኣለኻ እዚ ምዕባለ ቅድም ሽግር? ብጣዕሚ ጽቡቕ እዩ ማለት እዩ። ኩለን ጋንታታት ብጣዕሚ ህልኽ ይደልወን ማለት እዩ። ንሕና ኸኣ እቲ ንዕወተሉ ደኸኣልና ስምረት ነይርና እዩ። ፍቕሪ ተዳሊናሉ እዩ፣ ከኣ ትሬን ከኣ ሰሪሕና ኢና በሰልጣኒና ዮሴፍ ተኽላይ ማለት እዩ። ጽቡቕ። እስከ ሕጂ ኣብ ቅጽበታዊ ውድድር ተዳ ጸኒሑ ዝኾነ ተቐዳዳማይ ክንሪኦ ከለና ካብዚ ዝካየድ ዘሎ ውድድር ብሬክ ኣወይ ገይሩ እሱ ይዕወት፣ ኣብ ቅጽበታዊ ውድድር እሱ ይዕወት። እቲ ኣተሓሕዛኹም ቀንዲ ኣብ ናይ ግዜ ዘድምዕ፣ ኣብ ናይ ጎልጎል፣ ከምኡ ናይ ዓቐበት፣ ከመይ ኣብ ናይ ቅጽበታዊ ውድድር? ሕጂ ንስኻ ከም ሚካኤለ ኣበይ ኢኻ ጸቒጥካ ትሰርሕ? ወይ ቀንዲ ተድምዐሉ ሞያ እንታይ እዩ? ንሕና እኮ በሰልጣኒና ወላ ድወሃበና ኩሉ ንሰርሐሉ ኢና ማለት እዩ። ዓቐብ ወላ ቀንዲ ቦላታ ንሰርሐሉ ኢና፣ ወላ በብዓቕምና እስቲ ንእሽተይ ንእሽተይ ቁሩብ ኣብቲ ክሮኖሜተር ገለ ኢና ቁሩብ ዝሒልና ዘለና እምበር ቦላታን ዓቐበትን ንሰርሐሉ ኢና ማለት እዩ። ከመይ ትሪኦ ኣለኻ ምዕባለ ቅድም ብሽግለታ ኣብዚ ግዜ እዚ? ብጣዕሚ ጽቡቕ ኣሎ። እዚ መወዳደሪ ቦታ ንፈለማ ግዜ ኢኹም ትወዳደሩ ዘለኹም። ሞኖፖሊ እውን ከም ቀደም እንተ ደኣ ርኢናያ፣ እዛ ተበጊስኩም ዝወዳእኩምላ ትኺላ ጥራይ ብክልተ ግልባጥ እያ ትኸይድ ነይራ። ሕጂ ግን ማጃሕጃሕ ገይራ ብገዛ ባንዳ፣ ብማይ ጥምቀት ወሪዳ እውን ን2.4 ኪሎ ሜተር ዝርጋሕ ስፍሓት ዘለዋ እያ መወዳደሪት ትኸይድ ዘላ። እዛ መወዳደሪት ከ ዓቐብ ኣለዋ፣ ቁልቁል ኣለዋ፣ ጎልጎል ኣለዋ። ከመይ ኣብ ነብስኹም ከመይ ትረኽብዎ? ብጣዕሚ ጽቡቕ። እዚ ሃገራዊ ፌደሬሽን ዘዳልዎ ዘሎ ኩሉ ማለት እዩ፣ ኩሉ ጽቡቕ እዩ ማለት እዩ። ዓቐብ ድገብር ሃገራዊ ፌደሬሽን ብሽክለታ ዞባ ማእከል ብጣዕሚ ጽቡቕ እዩ ማለት እዩ። ዓቐበ ድውዳእ፣ ጎልጎል ድውዳእ ኩሉ ገብረና ኣሎ ማለት እዩ። ካብዚ ንላዕሊ ኣበርቲዕኩም ክጸርዖ ከዓ ንላቦ ማለት እዩ። ጽቡቕ ሚኬ፣ ኣብ ናይ ዝሓለፈ ምልስ ክንብል ቀዳማይ መድረኽ ጋንታኹም ቀዳማይን ካልኣይን ኮይንኩም ተዓዊትኩም። እቲ ዓቐበት እውን ኣብ ተሪር ናይ ፎርቶ እዩ ዝዛዘም ነይሩ። ኣብዚ እውን ካልኣይ ኮይንካ ኢኻ ተዓዊትካ። እቲ መወዳደሪ ናይ ሽዑ ከመይ ነይሩ? ብጣዕሚ ጽቡቕ ነይሩ። ዓቐበት ብምዃኑ በዳሂ ነይሩ። ብጣዕሚ ጽቡቕ። እሞ ከመይ ተዳሊኻ ኣለኻ ንዝመጽእ ዘዋሪት ዋንጫ ዞባ ማእከል? እሞ ዓወት ንዓኻስ ንዕኡስ እንታይ ድርኺት ክፈጥረልካ? ብጣዕሚ ጽቡቕ ምድላዋት ኢና ጌርና ዘለና። ኣምላኽ ሓገዝ ከዓ ተዓዊትና ክንወጽእ ዘዋሪት ማለት እዩ። ኣብ ዘዋሪት ዋንጫ ዞባ ማእከል ሽሙ ከም ዝሕብሮ እታ ዋንጫ ኣብ 3 ዓመት እያ ትጥቕልላ፣ ዘዋሪት እያ። ናይ ጋንታ ሽልማት ከዓ ስለ ዘለዎ ኣብዚ ናይ ሎም መዓልቲ ንዝኽሪ ብሽክለታ ነንውልቅኹም ነንዓኹም ኢኹም ሽልማትኩም ትወስድዎ። ኣብ ናይ ሽዑ ግን ኩላይ ናይ ጋንታ ሽልማት ኣለዎ። ስለዚ ጋንታ ደንደን ሽዑ ከመይ ተዳልያ ክትመጽእ እያ? ከም ዝደላቶ ብቕዓት ክትዕወት እያ ኢልካ ትሓስብ ዶ? እዎ፣ ምድላዋት፣ ጽቡቕ ምድላዋት ኢና ንገብር ኣለና ማለት እዩ። ንዘዋሪት ይኹን ዋላ ንዝመጽእ ወታታት ጽቡቕ ምድላዋት ኣምላኽ ሓግዝ ኣይሆፕ ክንዕወት። ስለዚ ሚኬ ሚኪኤለ፣ በዚ ናይ ሎም መዓልቲ ዘመዝገብካዮ ናይ ካልኣይ ዓወት ንተመስግኖም ኣካላት ተዳሃልዩ ናይ መወዳእታ ዕድል ክህበካ። መጀመርያ ልዑል ፈጣሪ ኣጀሚሩ ደፈጸመና ከመስግኖ ደሊ። ቀጺለ ንስድራ ቤተይ፣ ንደቂ ጋንታይ፣ ንሰልጠንትና ማለት እዩ ብምልኦም፣ መካኒካል ገለመለ፣ ነኮታተይ፣ ንፋኑስ ምስ በዓልቲ ቤቱ ከዓ ከመስግኖም ደሊ ማለት እዩ። ወዲ ኮነ ከዓ ከመስግኖ ደሊ ማለት እዩ። ኣብ ደረጃ እዚ በጽሓና። የቐንየልና። ንሕና ከዓ በዚ ናይ ሎም መዓልቲ ዘመዝገብካዮ ዓወት ንዓኻ ብሓጎሰካ ኢልና ንኣብ ውሽጥና ወፃእን ዝርከብ ተኸታታሊ ቅድድም ብሽክለታ ሃገርና ከዓ ከምዚ ዓይነት መብርሂ ምሃብካ ብሽሙ ነመስግነካ። ክቡራት ተኸታተልትና፣ ንሕና እውን ንናይ ዓበይቲ ተቐዳደምቲ ኣብዚ እዋን እዚ ኣብ ውድድር እዮም ዝርከቡ ዘለዉ። ከምዚ ዓይነት ምስ ዕዉታት ክንራኸበኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዝኸበርኩም ተኸታተልትና፣ ኣብ ናይ ተቐዳደምቲ ደቂ ኣንስትዮ ዳኮርሶ ኣብ ናይ ኤሊት ኣንደር 23 ከምኡ እውን ጁኒየር ተሓዊሰን እየን ውድድረን ዘካይዳ። ኣብዚ ድርብ ዓወት ዘመዝገበት ተቐዳዳሚት ሲዶና ሃብቶም ናይ ጋንታ ሰራይር ሳዋ እያ። ኣብ ናይ ቀዳማይ መድረኽ ንመወዳድርታ ንልዕሊ 3 ደቂቕ ንበይና ፈልያ ካብ ዓባይ ጉጅለ ምስ ራብዓይ ርእሳ ቀዳመይቲ ኮይና ስለ ዝተዓወተት፣ በዚ ናይ ሎም መዓልቲ ምስ ጉጅለ ዘመዝገበቶ ግዜ ከዓ ተዓዋቲት ንዝኽሪ ብሽክለታ ዝሓለፉ ተቐዳደምቲ ኮይና ኣላ። ከመይ ከም ዝነበረ ነቲ ውድድር እውን ካብኣ ሓበሬታ ክንረክብ ኢና። ተኸታተሉና። ሲዶና ሃብቶም፣ ፈለማ ነዚ ናይ ሎም መዓልቲ ንዝኽሪ ብሽክለታ ዝተኻየደ ውድድር ብምዕዋትኪ እንቋዕ ሓጎሰኪ ክንብለኪ ንፈቱ። ውድድር ሎሚ ከመይ ከም ዝነበረ እስከ ንተዓዘብትና ግለጽሎም። መጀመርታ ነዞም ዝኽሪ ሰማእታት ዝገበርኩምና ብጣዕሚ ኢና ነመስግን። ጽቡቕ፣ ሲዶና፣ እስኺ ኣብ ማውንቴን ባይክ ከለኺ ብዓብላሊ ውጽኢት ኢኺ ትዕወቲ ነርኪ። ድሮ ኣብ ሽዑ ግዜ ዕድመ 15 ኢኺ ነርኪ። ኣብ ሰዓት እዚ ድማ ምስ ጁኒየር ተቐዳደምቲ ናይ ደቂ ኣንስትዮ እዩ እቲ ዘሎ ናትኪ ካታጎሪ። እንተኾነ ግን ተሓዋዊስክን ኢኽን ትጻወታ ምስተን ዓበይትን ትሕቲ 23 ዓመትን። ንዐአን እውን በሊጽኪ ተሸላሚት ተዓዋቲት ናይ ዝኽሪ ብሽክለታ ዝሓለፉ ተቐዳደምቲ ኮይንኪ ኣለኺ። ከመይ ትረኽብየን መወዳድርትኺ? ኣብ ውሽጢ ትገብርኦ እተን ጁኒየርን ምስተን ዓበይትን ውድድርን ካብአን ትረኽብኦ ተመክሮ ይኹን ንስኽን ተካይድኦ ውድድር ምስአን ብቕዓትክንን ብቕዓተትን ብቕዓት ናተንን ከመይ ትመዝንየን? መወዳድርተይ ብጣዕሚ ብሉጻት እየን። ሓደ ካብ ሓደ እውን ኣይሓምቃን እየን። ከመይ ረኺብክየን? ኣብቲ ዝግበር ኣብ ውሽጢ ቅልስ ናይ ስካቶ ምግባር፣ ብሬክኣወይ ፈጢርካ ናይ ምኻድ ከመይ ትረኽብየን? ጽቡቕ እንዲ ኣብቲ ናይ ስካቶ ምግባረን ገለ ብጣዕሚ እየን ጽቡቕ። ከምኡ እውን ክኸውን እየ ዝደሊ ኣነ እቲ ጸወታ። ንሕና እውን ካብአን ተማሂርና ከም ናተን ክንከውን ተስፋ እገብር። ቅጽበታዊ ውድድር ካብተን ዘይሓምቃ ተቐዳዳሚት ንፍዕቲ ኢኺ። ኣብ ዝኾነ ይኹን ናይ ጉዕዞ ይኹን ብሬክኣወይ እውን ሰናፍ ኣይኮንክን። ቀንዲ ኣበይ ተድምዒ? ኣነ ዘድምዓሉ እኮ ኣብ መንገዲ እንድዩ። ኣብ ዓቐብ እውን ካብኡ ናብኡ ወላ ኣብ ዓቐብ እውን የድምዕ። ነብሰይሲ ኣብ ኩሉስ መዝነ። ስለዚ ኣብ ተደጋጋሚ ግዜ ኣብ ብቕዓት ተቐዳደምቲ ደቂ ኣንስትዮ ኣብ ስፒድ ይትሕት ይልዕል፣ ተዓዛቢ ሓንሳብ ይሕጎስ ሓንሳብ ከዓ ይሓርቕ ገለ እሞ፣ ንኽልዕል እቲ ስፒድ እንታይ ክግበር ኣለዎ ትብል? ከምዛ ናይ ሎማዓንቲ ማለት እዩ፣ ተሓጋጊዝካ ክንሰርሕ እንድዩ። ኣብ ዝመፅእ እውን ኩሉ ተሓጋጊዝና ክንሰርሖ ኢና፣ ኣብ ዝለዓለ ኣቨሬጅ ከዓ ክንውድኦ ኢና። እስኽን ተሓጋጊዝክን እንድሕር ደኣ ዘዊርክን ከ ዓቕሚ ኣለክን ዶ እቲ ዝድለ ግዜ ክትሃርሞ? እዋ፣ ተተሓጋጊዝና ደይህረም ነገር የለን፣ ኩሉ ከነምፅኦ ኢና። ጽቡቕ ሲደና፣ ንሕና እውን ኣብ ዝመጽእ ዓወት ክንምነየልኪ ኢና። በዚ ኣጋጣሚ ተዓወትክዮ ንተመሓላልፍሎም ናይ ዮሃና መልእኽቲ ተደኣ ሃልዩኪ ዕድል ክንበኪ። ነሰልጠንተይ፣ ጋንታይ፣ ቺክሊስታይ፣ ስድራ ቤተይ ብሓፈሻ ንኩሎም ከመስግን ደሊ። ኣብ ዝከታተለና ንባዕለን ቲፎዞ እውን ከመስግን ደሊ፣ ፌደሬሽን ከዓ ንዓኻትኩም። ቴንክ ዩ፣ ሲዶን ሃፍቶም፣ በዚ ናይ ሎም መዓልቲ ተመዝገብክዮ። ንሕና እውን ብሽም ተኸታተልትና ኣዚና ኢና ነመስግነኪ። ሰናይ ምሸት። ሰላም ዝኸበርኩም ተኸታተልትና፣ ናይ ዓበይትን ትሕቲ 23 ዓመትን ውድድር እውን ተዛዚሙ ኣሎ። ኣብዚ ናይ ሎም መዓልቲ መሳጢ ውድድር ዝተኻየደሉ እምበኣር ሓደ ንኩሉ ተዓዛቢ ዝመሰጠ እንተ ደኣ ሃልዩ ተቐዳዳማይ ሄርሞን ኢሳቅ ብውልቂ ዝወዳደር ኣብ ክልቲኡ መድረክ ከዓ ክልተ ግዜ ነናይ ካልኣይ እዩ ኣመዝጊቡ። ኩሉ ተዓዛቢ ድማ ናቱ ከይገረሞ ኣይተረፈን። ሄርሞን ኢሳቅ፣ ነዞም ብሉጻት ናይ ቅጽበታዊ ውድድር ስዒርካ ከምዚ ዓይነት ዓወት ምጉንጻፍካ እንታይ ዓይነት ልምምድ ኢኻ ኣካይድካ? መጀመርታ ነዚ ዕድል ዝሃብኩምኒ ከመስግኖ ናብኩም እፈቱ። ብምቕጻል ሳንደቅ ሓወይ እንታይ እሞ እዚ ጸወታ ማራ እዩ ትሬን ሰሪሕና ማለት ንዞም ፕሮፌሽናል ተቐዳደምቲ ገለ ብኸምኡ ድማ እንድዒ ዝዓወት በቃ ክጓናጸፎ እየ ክኢለ። ንስኻ ናይ ውልቂ ተቐዳዳማይ ኢኻ ኣብዚ ሰዓት እዚ ዘለኻ። እሞ ኸኣ ኣብ ኩሉ ዝግበር ቅድሚት ድሕሪት እናበልካ ናይ ውልቂ ኮይንካ ከቢድ እዩ። ማይ ምግቢ ክትቀባበል፣ ድሕሪት ቅድሚት ኢልካ ከምዚ ዓይነት ውጽኢት ኣብ ክልቲኡ ኸኣ ነናይ ካልኣይ ኢኻ ኣመዝጊብካ ዘለኻ። ስለዚ ንድመጽእ እንታይ ዓይነት ሓላፍነት ከሰክመካ እዩ እዚ ብቕዓት እዚ? እንታይ እሞ ሳንዳጋ ሓወይ ቅድሚት ድሕሪ ኢልዎ እና ግን እንድሕር ጸዒርካ ኩሉ እንታይ ሽሙ ይግበር እዩ። ክገልጾ ኣይክእልን እየ በቃ ሓወይ ሳንዳጋ ሓወይ ዋላ ዘረባ ድንግርግር ኢሉኒ ኣሎ ሕጂ። ሓጎስ እዩ ደሓን። እዋ። ኣብ ካልኣይ ዲቪዥን ምስ ጋንታ ደንደን ኮይንካ ኣብ ጁኒየር ኢኻ ትጻወት ነይርካ። ኣብኡ እውን ሰናፍ ኣይኮንካን፣ ብዙሕ ዓወት ተጎናጺፍካ ኢኻ። ኣብዚ ናይ ዓበይቲ ቀዳማይ ዲቪዥን ንብሎ ብልምዲ ምስ ሰገርካ ግን ብውልቂ ኢኻ ዘለኻ። ስለዚ ንዓኻ ዝጠመታኻ ጋንታታት ኣለዋ ዶ? እዋ ኣለዋ ኣለዋ። ካልኣይ ዲቪዥን እውን ምስ ክለብ ደንደን ነይረ፣ ሕጂ ድማ ብውልቂ ኣለኹ። ጋንታታት ከዓ ወሪኤና ኣለዋ። ሕጂ ድማ ምስ ሓንቲ ጋንታ ኮይነ ታች ምገብር እየ። ኣብ ዝመፅእ ፀወታ ክሳተፍ እየ። ናይ ሎም መዓልቲ ቅጽበታዊ ውድድር ዶ ይብርትዕ ዋላ ናይ ኣብ ዓቐበት ፎርቶ ዝተዛዘመ ናይ ቀዳማይ መድረኽ? ናይ ሎሚ ብርታዕ እሱ ቁሩብ ኣብቲ ቦላታ ይበርትዕ ነይሩ። ሎሚ ግን እንድዒ መራ እንታ ሽሙ ምብልሻው ገለ ከዓ ውዒለ ኮይኑ ሳይክል ብኸምኡ ናይ ሎሚ ብርታዕ እብል ኣነስ ንቀዳማይ ሲ እንድዒ ደሓን እዩ ነይሩ። እሞ ከመይ ለሚድካዮም ኣለኻ ሕጂ ነዞም ኣብኡ ዝጸንሑኻ ነባራት ተቐዳደምቲ ምስኦም ቅጽበታዊ ውድድር ምግባር መሊኸዮም ዶ ለሚደዮም ዶ ትብል ኣለኻ? እወ ካብ ዝሓለፈ ሕጂ ሓይሽ ማለት እዩ። ቅድሚ ሕጂ ደሓን እየ ነይረ። ኣብቲ ቦላታ ገለ ዋላ ዝሒለ ስለ ነበርኩ ሕጂ ቁሩብ እበራበር ኣለኹ። ኣምላኽ ሓግዘኒ ከዓ እወ ለሚደዮም እየ። ንዝቕጽል ከዓ ጥራይ ኣምላኽ ሓግዘኒ እምበር እወ ክዕወት እየ። ጽቡቕ ደኺምካ ኢኻ ዘለኻ። ንሕና እውን ስለቲ ዝሃብካና መግለጺ ኣዚና ኢና ነመስግን። ኣብ ዝመጽእ ከዓ ካብዚ ንላዕሊ ብዓወት ክንራኸብ ኢና። ኣብ መወዳእታ ናይ ምስጋና ዕድል ተለካ ዕድል ክህበካ። መጀመርታ ከመስግኖም ደሊ ንኩሎም ስድራይ ማለት እዩ። ኩሉ ኣነ ተስፋ ከይቆርጽ ሳይክል ገለ ኩሉ ወጻኢታት ሳልኦም ሳላ ጸሎቶምን ኣብዚ ደረጃ ዝበጽሕ ኣለኹ። ብሕጂ ድማ ንክቕጽል ኣብ ሓጺር ግዜ ክትደልዮ ክበጽሕ ስድራይ ዝሕጎስሉ ኣብ ጻዕሪ ርከብ ኣለኹ ማለት እዩ። የቐንየልና። ዝኸበርኩም ተኸታተልትና፣ ኣብ ዝመጽእ ሰሙን ዝጅምር ናይ ዘዋሪት ዋንጫ ዞባ ማእከል ኢና ክንራኸብ። ንሎሚ ግን ዝተኸታተልኩሞ እዩ ነይሩ። ሰላም።